ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሓተቲ ዑቕባ ናብ ሩዋንዳ ናይ ምውሳድ መደብ ብሪጣንያ ብቤት ፍርዲ ሓሊፉሉ ዘሎ ውሳነ፣ ኣብ ጊሰን ክካየድ ተሓሲቡ ዝጸንሐ ፌስቲቫል ተሰሪዙ ምህላዉ ዝገልጽ ዝርዝር ሓበሬታ፣ መንግስቲ ኢትዮጵያ ብመንገዲ ወሃቢ ቃል ሚኒስትሪ ወጻኢ ጉዳያት ንምስጓግ ኤርትራውያን ኣመልኪቱ ዝሃቦ መልስን፣ ኢትዮጵያ ናብ ብሪክስ ክትጽንበር ሕቶ ምቕራባን፣ ባርዕ ጫካታት ካናዳ ኣብ ልዕሊ ኣሜሪካ ኣሕዲርዎ ዘሎ ጽልዋን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቤት ፍርዲ ብሪጣንያ ሓተቲ ዑቕባ ናብ ሩዋንዳ ንምስግጋር ዝወጸ ውጥን ዘይሕጋዊ ክብል ድሕሪ ምውሳኑ፣ መንግስቲ ይግባይ ክብል ምዃኑ ቀዳማይ ሚኒስተር ሪሺ ሱናክ ተዛሪቡ። ደያኑ ናይቲ ቤት ፍርዲ ሩዋንዳ ውሕስቲ ሳልሰይቲ ሃገር ምዃና ንምርግጋጽ እኹል መከላኸሊ ከም ዘይሃበት እዮም ገሊጾም። ቀዳማይ ሚኒስተር ሱናክ ምስቲ ብይን ብመሰረቱ ኣይሰማማዕን እየ ብምባል፣ መንግስቲ ናብ ላዕለዋይ ቤት ፍርዲ ብምኻድ ክምጉት ምዃኑ ኣፍሊጡ ኣሎ። ተሓለቕቲ መሰል ስደተኛታት ግን ውሳነ ናይቲ ቤት ፍርዲ ብሓጎስ ተቐቢሎም ኣለዉ። ወሃቢ ቃል ናይ ግብረ ሰናይ ትካል ዝኾነ ኣሳይለም ኤይድ፣ እቲ ውሳነ ኣገዳስነት ልዕልና ሕግን መሰረታዊ ፍትሓውነትን ዘረጋገጸ እዩ ኢሉ። ቀዳማይ ሚኒስተር ሪሺ ሱናክ ግን ንውሳነ እቲ ቤት ፍርዲ ብምኽባር፣ ነቶም ብንኣሽቱ ጀላቡ ስደተኛታት ዘሰጋግሩ ገበነኛታት ጉጅለ ንምቁጽጻር ግን ኣድላይ ዘበለ ኩሉ ክገብር ምዃኑ ገሊጹ። እቲ ቀዳማይ ሚኒስተር ወሲኹ፣ መንግስቲ ሩዋንዳ ብመሰረት ፖሊሲ ሩዋንዳ ናብታ ሃገር ንዝሰጋገሩ ሓተቲ ዑቕባ ዝኾነ ዓይነት ሓደጋ ከም ዘየጋጥሞም ንምርግጋጽ ዘድሊ መረጋገጺታት ከም ዝሃበ ብትሪ እኣምን። እዚ ድማ ሎርድ ላዕለዋይ ዳኛ ዝሰማማዓሉ እዩ። ሩዋንዳ ውሕስቲ ሃገር እያ። ላዕለዋይ ቤት ፍርዲ በዚ ተሰማሚዑ እዩ። UNHCR ኣብ ሩዋንዳ ንዝርከቡ ካብ ሊብያ ዝመጹ ስደተኛታት ናይ ገዛእ ርእሱ ናይ ስደተኛታት መደብ ኣለዎ። ሕጂ ነዚ ውሳነ ናብ ላዕለዋይ ቤት ፍርዲ ይግባይ ክንብል ፍቓድ ክንሓትት ኢና ኢሉ። መንግስቲ ሩዋንዳ ብወገኑ ሃገሩ ሓንቲ ካብተን ውሑሳት ሃገራት ዓለም ምዃና፣ ኣብ ልዕሊ ስደተኛታት ድማ ኣብነታዊ ኣተሓሕዛ ብምርኣይ ኣፍልጦ ከም ዝረኸበት ክገልጽ ጸኒሑ እዩ። እቲ ጉዳይ ብንኣሽቱ ጀላቡ ናብ ብሪጣንያ ዝኣትዉ ካብ ሶርያ፣ ዒራቕ፣ ኣልባንያን ሓዊሱ ካብ ብዙሓት ሃገራት ዝመጹ 10 ሰባት ምስ ኣሳይለም ኤይድ ኮይኖም ናብ ቤት ፍርዲ ብምውሳድ እቲ ፖሊሲ ዘይሕጋዊ ኢሎም ክምጉቱ ድሕሪ ምጽንሖም ዝተላዕለ እዩ። ሩዋንዳ ንሓተቲ ዑቕባ ከም ውሕስቲ ሳልሰይቲ ሃገር ክትቁጸር ትኽእል ድያ ዝብል ውሳነ ብኸፊል ሰባት ናብታ ፈለማ ዝሃድሙላ ሃገር በስገዳድ ክትመልሶም እትኽእለሉ ሓደጋ ኣሎ ድዩ ካብ ዝብል ዝነቐለ እዩ። ላዕለዋይ ቤት ፍርዲ ብሪጣንያ ኣቐዲሙ ኣብ ዝተኻየደ መስርሕ ፍርዲ ንፖሊሲ መንግስቲ ደጊፍዎ እኳ እንተነበረ፣ እቲ ውሳነ ግን ኣብዚ ዳሕረዋይ ደረጃ ብደያኑ ቤት ፍርዲ ይግባይ ላዕለዋይ ዳኛ ሎርድ በርኔት፣ ሰር ጆፍሪ ቮስን ሎርድ ዳኛ ኦንደርሂልን እዩ ብዕቱብ ተፈቲሹ። ሎርድ በርኔት ምስ መንግስቲ ዓባይ ብሪጣንያ ክውግን እንከሎ፣ እቶም ካልኦት ግን ብመሰረት ፖሊሲ ሩዋንዳ ናብታ ሃገር ዝውሰዱ ሓተቲ ዑቕባ ብጌጋ ናብተን ማእሰርቲ ወይ ካልእ ኢሰብኣዊ ኣተሓሕዛ ክበጽሖም ዝገብራ ሃገራቶም ዘይምለሱሉ ሓደጋ ከም ዘየለ ካብ መንግስቲ ሩዋንዳ ዝተዋህበ መርገጺ እኹል ከም ዘይኮነ እዮም ደምዲሞም። እቶም ደያኑ ሓተቲ ዑቕባ ናብ ሩዋንዳ ምልኣኽ ኣብ መስርሕ ዑቕባ ዘሎ ጉድለታት ክሳብ ዘይተኣረመ ዘይሕጋዊ ክኸውን እዩ ኢሎም። ኣብቲ ጉዳይ ንኣሳይለም ኤይድ ዝውክል ትካል ሕጊ ሊድ ኤይድ ሰራሕተኛ ዝኾነት ቴሳ ግሪጎሪ፣ ቤት ፍርዲ ብምኽንያት ጉዳይ ድሕነት ስደተኛታት ናብ ሩዋንዳ ምልኣኽ ዘይሕጋዊ ምዃኑ ብምውሳኑ ኣዝዩ እዩ ኣሐጒሱና ኢላ። ካልኦት ጉጅለታት ተጣበቕቲ ሰብኣዊ መሰላት እውን ነቲ ውሳነ እቲ ቤት ፍርዲ ብሓጎስ ተቐቢሎም ኣለዉ። ፍሪደም ፍሮም ቶርቸር ዝተባህለ ናይ ግብረ ሰናይ ትካል እውን እቲ ውሳነ ዓወት ምኽንያታውነትን ርህራሄን ክብል ገሊጽዎ። ላዕለወይቲ ሚኒስተር ውሽጣዊ ጉዳያት ብሪጣንያ ዝኾነት ሱኤላ ብራቨርማን እቲ ውሳነ ኣመልኪታ ኣብ ባይቶ መልሲ ክትህብ ትጽቢት ይግበር። ኣብ ዝሓለፈ ቀረባ መዓልታት ኣብ ማሕበራዊ ገጻት ኤርትራውያን ኣዘራቢ ኮይኑ ዝጸንሐ ፌስቲቫል ጊሰን ብዝምልከት፣ ምምሕዳር ከተማ ጊሰን ነቲ ፌስቲቫል ብጸጥታዊ ምኽንያት ሰሪዝዎ ከም ዘሎ ኣፍሊጡ። ብመሰረት ማዕከናት ዜና ጀርመን ዘርጊሐንኦ ዘለዋ ሓበሬታ፣ እቲ ፌስቲቫል ከምቲ ኣብ ዝሓለፈ ዓመት ዘጋጠመ ከቢድ ዕግርግር ከየጋጥመሉ ስግኣት ሓዲሩ፣ ብምምሕዳር እታ ከተማ ምጽራያት ክግበር ከም ዝጸንሐን፣ ኣብቲ ምጽራያት ከኣ ምምሕዳር እታ ከተማ እቲ ንዕለት 7ን 8ን ሓምለ ኣብታ ከተማ ክካየድ ተሓሲቡ ዝነበረ ፌስቲቫል እኹል ጸጥታዊ ውሕስነት የብሉን ብምባል ክስርዞ ወሲኑ ከም ዘሎ ኣፍሊጠን። ኣብቲ ምምሕዳር ናይታ ከተማ የሕሊፍዎ ዘሎ ውሳነ፣ እቲ ፌስቲቫል ንበጻሕቱን ተቓወምቱን ጥራይ ዘይኮነ፣ ንሓፈሻዊ ህዝቢ እታ ከተማ እውን ክዕገት ዘይክእል ሓደጋ ከስዕብ ይኽእል እዩ ናብ ዝብል መደምደምታ ከም ዝተበጽሐ ዝተገልጸ ኮይኑ፣ ነዚ ፌስቲቫል ከይካየድ ዝቃወሙ ብርክት ዝበሉ ኤርትራውያን ድማ ካብ ጀርመን ጥራይ ዘይኮነ፣ ካብ ጀርመን ወጻኢ እውን ተወዳዲቦም ይመጹ ከም ዘለዉ ፖሊስ ሓበሬታ ከም ዝጸንሖ፣ በዚ ምኽንያት ከኣ ዕግርግር ከይፍጠርን ንጸጥታዊ ውሕስነት እታ ከተማ ኣብ ሓደጋ ከየእትዎን ይኸውን ካብ ዝብል ምኽንያት እቲ ፌስቲቫል ክስረዝ ተገይሩ ከም ዘሎ ተገሊጹ። ኣብቲ መግለጺ ተጠቒሱ ከም ዘሎ ድማ ብርክት ዝበሉ ብኣማኢት ዝቑጸሩ ነቲ ፌስቲቫል ዝቃወሙ ካብ ብርክት ዝበላ ኤውሮጳውያን ሃገራት ናብኡ ክመጹ መዲቦም ከም ዘለዉ ፖሊስ ሓበሬታ ከም ዝጸንሖን እንድሕር ኣድላዪ ኮይኑ ጎነጽ ኣብ ጥቕሚ ክውዕል እዩ ዝብል ሓበሬታ ብምርካቡ እቲ ምምሕዳር ነዚ ውሳነ ከም ዝወሰደ ተገሊጹ ኣሎ። ኣብቲ ማዕከናት ጀርመን ዘርጊሕንኦ ዘለዋ ዜና እቲ ነዚ ፌስቲቫል ብትሪ ዝቃወሙ ጉጅለ ካብቲ ነዚ ፌስቲቫል ከይካየድ ናይ ተቃውሞ ሰልፊ ክገብር ዝተመዝገበ ኣካል ናጻ ኮይኖም ብናይ ባዕሎም ውሳነ ከም ዝዋስኡን እቲ ፌስቲቫል ከይካየድ ከኣ ዝከኣሎም ክገብሩ ይወዳደቡ ከም ዘለዉ ፖሊስ ሓበሬታ ከም ዝበጽሖን ኣብ ልዕሊ ኣኽበርቲ ሕግን ፖሊስን ከይተረፈ ጭቡጥ ስግኣታት መንገዲ ማሕበራዊ መራኸቢታት ስለ ዝተዘርግሐ ካብ ናይ ዝሓለፈ ዓመት ብዝበዝሐ መልክዕ ክመጹ ይኽእሉ እዮም ካብ ዝብል ጥርጣረ እቲ መደብ ጸጥታዊ ውሕስነቱ ዘይተረጋገጸ እዩ ተባሂሉ ክስረዝ ካብ ዝገበሩ ቀንዲ ምኽንያታት ምዃኑ ተሓቢሩ ኣሎ። ካልእ ምኽንያት ናይቲ ምስራዝ ከኣ ኣዳላዊ ናይቲ ፌስቲቫል ዝኾነ ማእከላይ ባይቶ ኤርትራውያን ጀርመን ዝበሃል ጉጅለ ከም ኣዳላዊ ናይቲ ፌስቲቫል መጠን ነቲ ናይ ጸጥታ ኩነታት ስለ ዘየመዓራረዮ ከምኡ እውን ናብቲ መደብ ዝኣትዉ ንኹሉ ክፉት እዩ ዝብል እምበር መን እዩ ዝኣቱን ዘይኣቱን ብልክዕ ስለ ዘይነገረ ጸጥታዊ ውሕስነት ኣየማልእን ተባሂሉ እዚ ከም ካልኣይ ምኽንያት ናይቲ ምስራዝ ከም ዝኾነ እውን እዛ ማዕከን ዜና ጽሒፋ ኣላ። ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ኣምባሳደር መለስ ኣለም ናብ ክልል ትግራይ ዝኣቱ ሰብኣዊ ሓገዝ ዳግም ክጅምር ትስፉዋት ኢና ክብል ሎሚ ሓሙስ ኣብ ዝሃቦ ጋዜጣዊ መግለጺ ኣመልኪቱ። ወሃብቲ ረድኤት ትካላት ኣሜሪካን ውድብ ሕቡራት ሃገራትን ሓገዝ ብምቁራጸን ክልል ትግራይ ንኸቢድ ሰብኣዊ ቅልውላው ተቓሊዑ ምህላው ዘመልከተ እቲ ወሃቢ ቃል ብመንገዲ መንግስታዊ መሓውርን ለገስቲ ኣካላትን ኣብቲ ጉዳይ ቅልጡፍ ምጽራይ ተገይሩ ሰብኣዊ ረድኤት ዝቕጽለሉ መንገዲ የናድዩ ከም ዘለዎ ሓቢሩ። ብሰንኪ ጥምየትን ስእነት መግብን ኣብ ቀረባ እዋናት ልዕሊ 700 ዜጋታት ኣብ ክልል ትግራይ ምሟቶም ተገሊጹ ነይሩ እዩ። ካልእ እዚ ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ኣምባሳደር መለስ ኣለም ሃገሩ ኢትዮጵያ ኣብቲ ብሩስያ፣ ቻይና፣ ብራዚል፣ ህንድን ደቡብ ኣፍሪቃን ዝቖመ ብሪክስ ተባሂሉ ዝፍለጥ ሕብረት ንኽትጽንበር ዕላዊ ሕቶ ኣቕሪባ ምህላዋ ገሊጹ። ካልእ እዚ ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ዝኾነ ኣምባሳደር መለስ ብዛዕባ እቶም ኣብ ዝሓለፈ ቀረባ መዓልታት ካብ ኢትዮጵያ ዝተጠረዙ ኤርትራውያን ኣመልኪቱ ሕቶ ዝቐረበሉ ኮይኑ፣ ንሱ ኸኣ ነዚ መልሲ ክህበሉ እንከሎ፣ እቶም ዝተሰጎጉ ዜጋታት ኣብቲ ሃገር ብዘይ ፍቓድ እዮም ጸኒሖም። ገሊኦም ድማ ካብቲ ክጸንሑሉ ዝተባህሎም መዓስከራት ብዘይ ፍቓድ ዝተንቀሳቐሱ እዮም ብምባል ነዚ ናይ ኤርትራውያን ምስጓግ ጉዳይ መልሲ ሂብሉ ኣሎ። ይኹን እምበር ኣብ ዝሓለፈ እዋን እቲ ንጉዳይ ስደተኛታት ዝከታተል ኣካል መንግስቲ ፈደራል ዝኾነ ትካል እቶም ዝተሰጉ ጠቕሊሎም ስደተኛታት ኣይኮኑን ኢሉ ዝነበረ ኮይኑ፣ ሕጂ ግና እዚ ወሃቢ ቃል ገለ ካብ መዓስከራት ብዘይ ፍቓድ ዝተንቀሳቐሱ እዮም ምባሉ ምስቲ ኣቐዲሙ ተዋሂቡ ዝጸንሐ መግለጺ ዝጻረር መግለጺ እዩ ኮይኑ ዘሎ። ካብቲ ኣብ ጫካታት ካናዳ ኣጋጢሙ ዘሎ ባርዕ ዝተበገሰ ትኪ ዝሓዘለ ኣየር ንሓያሎ ክፍለ ሃገራት ኣሜሪካ ጸልዩ ንሓደጋ ጥዕና ዘቃልዕ ተርእዮ ምግጣሙ ሰብ መዚ ጥዕና ኣሜሪካ የጠንቅቑ ኣለዉ። ከተማ ዲትሮይት ናይ ሚሺጋን በዚ ዝተበከለ ኣየር ቀንዲ ዝተጸልወት ከተማ ኮይና ኣላ። ጸሊም ደበና ዝመስል ዝተበከለ ኣየር ንዝበዝሐ ክፋል እታ ክፍለ ሃገር ሸፊኑ ምህላዉ ምንጭታት ካብቲ ከባቢ ጠቒሶም። እቲ ካብ ባርዕ ጫካታት ካናዳ ዝነቐለ ብኩል ኣየር ክሳብ ምዕራብ ቨርጂንያ በጺሑ ምህላዉ ናይ ኣሜሪካ ፈደራላዊ ቤት ጽሕፈት ትካል ኣከባቢ ሓቢሩ ኣሎ። እቲ ትካል ከም ዝጠቐሶ በዚ ዝተበከለ ኣየር ብቐንዱ ተጸልየን ዘለዋ ክፍለ ሃገራት ኣሜሪካ ኢልኖይ፣ ፔንሲልቫንያ፣ ኢንዲያናን ኬንታኪን ኦሃዮን እየን ኢሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።